ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ቃልሲ ህዝቢ ትግራይ ኣብ ወሳናይ መድረኽ ከም ዝርከብ ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ገሊጾም። ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣብ ህልው ኩነታት ተደሪኾም ኣብ ዝሃብዎ መግለጺ፣ ህዝቢ ትግራይ ኣንጻር ሓይልታት ወረርቲ የካይዶ ዘሎ ኩለመዳያዊ ናይ ሞትን ሕየትን ቃልሲ እናተርንዐ ብምምጻእ ኣብዚ ሕዚ እዋን ኣብ ወሳኒ ብርኪ ከም ዝበጽሐ ኣፍሊጦም ኣለዉ። ብጣዕሚ መስርሕ ዝመርሕ ሮድማፕ ኣብ ዝድለ ዓወት ክንበይጎ ዝድለ ዕላማ ሸቶ ተፈልጥዎ ከይዱ ከይዱ ናይ ምፅናዕ ዝተወሰነ ጉዳይ ስለዝኾነ ንዘረጋግፅ ኣመራርሓ ኣወዳድባ ኣብኡ ተመስሪትካ ድማ ሮድማፕ መሰረት ገርና ኢና ንኸይድ ዘለና። ሮድማፕ ኣብ ከይዱ እውን ሪቫይዝ ጌርና ኢና። ኣብቲ ኣብ ሓፂር ግዜ ዓበይቲ ለውጥታት እውን ስለ ዘሎ ዘንፀባርቕ ዝመሓየሸ እናገበርና ኢና ንኸይድ ዘለና። ኣብዚ ወሳኒ መድረኽ ቃልሲ ህዝቢ ትግራይ ናብ ዝለዓለ ደረጃን ሙሉእ ዓወትን ንምስግጋር ዝዓለመ ገምጋም ከም ዝተኻየደን ብቐጻሊ እንታይ ከም ዝግበር ዝጥምት ፍኖተ ካርታ ሮድማፕ ከም ዝተዳለወን ተጋድላይ ዶክተር ደብረጽዮን ሓቢሮም ኣለዉ። ብዘይካዚ ዶክተር ደብረጽዮን ዲያስፖራ ትግራይ የካይዶ ንዘሎ ኣዝዩ ዘኹርዕ ቃልሲ ብምንኣድ ተጋሩ ዲያስፖራ ይገብርዎ ዘለዉ መኸተን ኩለመዳያዊ ቃልስን ተዓጻጻፋይ ብዝኾነ መንገዲ ንክቕጽልሉ ጸዊዖም። ዝተፈላለዩ እቲ ነካይዶ ዘለና መኸተን ህዝቢ ትግራይ ንስኻትኩም ከም ኣካል ህዝቢ ትግራይ እውን ዝገርም ስራሕቲ እዮም ዝሰርሑ ዘለኹም። ሕዚ እውን ደጊመ ክገልፀልኩም ዝደሊ ብጣዕሚ እና ህዝቢ ዝኮርዕ ስራሕ ኣብ ከቢድ መከራን ኣብ ከቢድ ክፍኣን ኢና ዘለና። ትገብሮ ምንቅስቃስ ንቅድሚት እያ ትገብረና ዘላ። ንቅድሚት ክንስጉም፣ ንቅድሚት ተጠናኺርና ንህዝብና ካብ ፀገም ንክነውፅእ ዝበለፀ ንቃለስ እውን ትሕግዘና ከም ዘላ ክንፈልጥ ኣለና። ስለዚ ሕዚ እውን መንፈስና ኣብ ጥንካረና ሓድነታዊ ቃልስና ኣጠናኺርና መኸተና ንዓወት ክብለኩም ይደሊ። ንቐፃሊ እውን እናተደጋገፍና ክንከይድ፣ እናተማኸርና ክንከይድ፣ መሊሰ እዚ ዘለና ድሌትን ውሳነን ክቐምጠልኩም ይደሊ። ንወረርቲ ሓይልታት ንምሕምሻሽን ትግራይ ሓራ ንምውፃእን ኣብ ዘኽእል ቁመና ከም ዝርከቡ ካብ ዝተፈላለየ ከባብታት ትግራይ ናብ ታዕሊም ዝወረዱ መናእሰይ ትግራይ ገሊፆም ኣለዉ። ኣብዚ ዛዕባ እዚ ዘድሀበ ፀብፃብ ወኪልና ተወልደ ብርሃን ሰለሞን ካብ ሓራ መሬት ከም ዝስዕብ ኣዋዲዱ ከቕርበልና እዩ። ብርክት ዝበለ መንእሰይ ትግራይ ናብ ሓራ መሬት ትግራይ ብምግስጋስ ናብ ሰራዊት ትግራይ ብምፅንባር ኣንፃር ባዕዳውያን ወረርቲ ሓይልታት ተስፋሕፋሕቲ ሓይልታት ትምክሕቲ ገዛእቲ ኣምሓራን ፋሽስት ኣብይን ንምምካት ዘኽእል ቁመና ከም ዝወነኑ ዘዘራረብናዮም ተመረቕቲ ሰራዊት ትግራይ ተዛሪቦም። ስለዛ ላዕሊ ዝሰኣነ ምኽንያት ወለደይን ኣሕዋተይን ዝተሓረዱ፣ ወለደይ ኣሕዋተይ ከዓ ተዓመፃ እየን። በዚ ምኽንያት ኣላዒሉኒ እየ። በዚ ምኽንያት ድማ ናይ ኤርትራ ተቐያራት ማኪና ዓፈር ፋሽስታዊ ሓይሊ ንምድምሳስ ተላዒልና ዘለና ማለት እዩ። መጀመርያ ናብ ቃልሲ ትግራይ ዝጀመርኩሉ፣ እቲ ግፍዐኛ ሰራዊት ናይ ኤርትራ፣ ናይ ብልጽግና፣ እዚ ኣብ ትግራይ ዝገብሮ ዘሎ ግፍዕን ጭፍጨፍን ብጣዕሚ ዘስካሕክሕ ዘነውር ስለ ዝኾነ፣ ማንም ትግራዋይ ከም ትግራዋይነት መጠን ትግራዋይነት ዘርፊሱ ዝግፋዕ ዘሎ ህዝቡን ዝስወር ዘሎ መሬቱን ንኸምልስ ከም ትግራይ ዓጢቑ ውልቃዊ ዝዕጠቕ ዘሎ ናብ በረኻ ወፂኡ ዘለኹ ማለት እዩ። ሰራዊት ትግራይ ብጣዕሚ ኣብ ፅቡቕ ኩነታት እዩ ዘሎ። ነቲ ናይ መጀመርያ ዘይኮነ ሕዚ ኩሉ መንእሰይ ትግራይ ግፍዕን ጭፍጨፍን ስለ ዝርእዮ ዘሎ ኩሉ መንእሰይ ካብ ዓብዪ ጀሚሩ ክሳብ ንእሽተይ ኣብ በረኻ ትግራይ እዩ ዘሎ። እዚ እውን ብሕማምን ብወነን ተሰሊፉ ንህዝበይ ከድሕነለኒ ንህዝበይ ክቃለስ ኢሉ ኩሉ ወዲ ከይበለ ደቂ ኣንስትዮ ከይበሉ ብሓንሳብ ኩሎም ተኣኪቦም ኣብ በረኻ እዮም ሕልፎም። እቶም ሰይቲ እውን ኣውሪዶም ኣለኹ። ንዓቶም እውን ተኸላኺልና ፅቡቕ ስራሕቲ ኢና ንሰርሕ ዘለና ማለት እዩ። ኣብዚ ቃልሲ እዚ ክጥንከረሉ ዝኸኣልኩሉ ምኽንያት ህዝቢ ትግራይ ብመንነቱ እናተሓረደ እናተቐተለ ብወረርቲ ፀላእቲ ኢሳያስና ሻዕብያና ብወረርቲ ፀላእትና ናይ ኣብይ ሓይልታት ህዝብና ዝተፈላለየ ጭቆናን ራዕድን እናገበሩ ሰባት ካብ ቆልዓ ጀሚሩ ክሳዕ ሽማግለ ዘሎ እናተሓረደ እናተሳቐየ ከም እንስሳ ዝሕረደሉ እዋናት ስለ ዝኾነ ኣብዚ ድማ ኣብ ገዛና መቐመጢ ስኢንና፣ ኣብ መረበትና ኣብ ዓድና መቐመጢ ስለ ዝሰኣንና፣ ሰብ እናሓረድና እናቆተልና ስለ ዘሳቐዩና፣ ንሕና ከዓ ነዚ ጸላኢ እዚ ሕነ ንምፍዳይ ወይ ከዓ ዝገብሩና ዘለዉ ቅትለትን ሞትን ዝፍጽሙልና ዘለዉ ነዞም ኣካላት እዚኣቶም ሓሪንና ወጊንና፣ ዓጢቕና ነዞም ጸላእቲ እዚኣቶም ንምድምሳስ ሕነና ንምፍዳይ። እቶም ተመረቕቲ ሰራዊት ትግራይ ሃለዋትናን ድሕንነትናን ብቕልጽምና እምበር ማንም ሓይሊ ከረጋግጸልና ኣይኽእልን ድሕሪ ምባል ኣሰር ኣያታቶም ተኸቲሎም ዓወት ህዝቢ ትግራይ ኣብ ሓጺር እዋን ክነረጋግጾ ኢና ኢሎም። እዚ ናይ ቀሺ ሮል ማለት ኣሕዋተን እናተዓመጻ ኣዴታተን ድማ ኣብ ገዛ ወለደን ኣብ ገዛ እናተሓረዱ ስለ ዝረኣያ፣ ብስርዓት ምኽንያት እናተሓረዳ ስለ ዝረኣያ ናብ በረኻ ወፂአን እየን ማለት እዩ። እዘን ዋዕሮታት እዚአን ዝተወፅኣ ከለዋ ድማ ኣብ በረኻታት ተሪፈን እየን። እንተን ንኣሕዋተን እንተን ንህዝቢ ትግራይ ኢለን ማለት እዩ። ኣነ ድማ ነዚአን ኢለ እዚአን ኣሰር ተኸቲለ እዚ ፋሽስታዊ ሓይሊ እዚ ንምድምሳስ ናብ ዝለዓለ ደረጃ ንምብፃሕ ትግራይ ንምምዕራግ ኣብ ፅቡቕ ምኽንያት ንምብፃሕ ማለት እዩ። እዚ ሓይሊ እዚ ደምሲስና ናብ ፅቡቕ ደረጃታት ኣሕዋትና ከይዕመታ ናብ ፅቡቕ ደረጃታት ንምውፃእ ኣብ በረኻታት ትግራይ ንዝተረፉ ኣሕዋትና ድማ ብምዝካር መልእኽቲ ተዓሊገሎም ማለት እዩ። ንህዝቢ ትግራይ ንምንብርካኽ ዝተፈላለዩ በተለይ ኣብ ስቪላት ምስ ዕጡቓት ዘይኮነ፣ ምስ ዕጡቓት ክሽነፍ ዘሎ ኣብ ስቪላት እናኸዱ ሕልሞም ይፈልጡ እዮም። ስለዚ እዞም ጸላእቲ እዚኣቶም ካብ እቲ ዝሓሰብዎ ዕላማ ክሳኽዐሎም ኣይኽእል እዩ። ነገር ግን እዞም ጸላእቲ እዚኣቶም ጽባሕ ይኹን ሎሚ ካብ ቀደም ኣትሒዙ እውን ንትግራይ ዝመፁ ወረርቲ ትግራይ ክስዕሩ ወይ ከዓ ንትግራይ፣ ትግራይ ልዕሊ 25 ዓመታት ከም ታሪክ ተወሪራ እዩ ዝበሃል። ስለዚ ኸዚ እውን መበል 26 ክወሩ መፂኦም ኣለዉ። ስለዚ እዚኦም ከም ዘይሳኽዐሎም ይፈልጡ እዮም። ስለዚ እዚኦም እዞም መስርሓት እዚኣቶም ሎሚ ይኹን ፅባሕ ክዕወቱ ኣይኽእሉን። ንዝተወሰነ ሰባት ወይ ከዓ ስቪላት ከጥቅዑ ይኽእሉ እዮም። ግን እቲ ዝሓሰብዎ ዕላማ ግን ከሳኽዑ ከም ዘይኽእሉ መሬት ትግራይ ከም ዝተርፉ ከዓ ይገልፅ ማለት እዩ። ህዝቢ ትግራይ ከንበርክኽ እየ ዝብል ትምክሕተኛ የለን። ኣነ ህዝቢ ትግራይ ከንበርክኽ እየ ክገዝእ እየ ዝብል የለን። ምክንያቱ እቶም ግፍዓውያን ይፍትሑ ኣለዉ፣ ሰብኣዊ ይሓርዱ ኣለዉ፣ ኣዴታት ይገዝኡ ኣለዉ፣ ናይ ቤተክርስትያን ካህናት ይሓርዱ ይቐትሉ ኣለዉ። እዚ እንደገና ህዝቢ ትግራይ ኣይንብርከኽን፣ ሎሚ እውን ኣይንብርከኽን፣ ፅባሕ እውን ኣይንብርከኽን። ታሪኽናን ቅርስናን መንነትና ሓድነትና ሒዝና ንሕና ትግራዋይ ክንኸውን እዩ። መሰል ዓርሰ ውሳነ ትግራይ ክነረጋግፅ ኣለና። ከም ርእይቶ እቶም ተመረቕቲ ሰራዊት ትግራይ፣ ጸላእትና ንሓንሳብን ንሓዋሩን ሓመድ ድበ ንምእታው ቆሪጾም ከም ዝተላዕሉ ድሕሪ ምግላጽ፣ ካልኦት መናእሰይ ትግራይ እውን ልክዕ ከማኣቶም ናብ ሰራዊት ትግራይ ብምጽንባር ዘሕብን ታሪኽ ክሰርሑ ይግባእ ክብሉ ተዛሪቦም። ከተማ ዘለዋ ክወጣ ማለት እዩ። ኣብ ቃልሲ ዘለዋ ድማ ፋሽስታዊ ሓይሊ ንምድምሳስ ተጠንቂቕና ክንሰርሕ ከም ደቂ ኣንስትዮ ማለት እዩ። ከም ደቂ ኣንስትዮ ከም ንማርታ ኮይና፣ ከም ኣክተር ኮይና፣ ዓረታት ኮይና ክንቃለስ ኢና ዝደሊ ማለት እዩ። እዚአን ድማ ኣብዚ ገዛ ዘለዋ ድማ ንክወጣ ፃዕታት ክንገብር ማለት እዩ። ኣነ ብባዕለይ ማለት እዩ። ኣነ ብቻ ወፂአ ነይረ መጀመርያ፣ ግን ንምንታይ ዘይወፃ ዝብል ምክንያት ልዕሊ 50 ደቂ ኣንስትዮ ካብ ጣብያ ኣውፂአ እየ ማለት እዩ። እዚ ድማ ኣብ ተበግሶ ኣብ ገዛ ኮይና ክንዕመፅ የብልናይ፣ ኣብ ገዛ ኮይና ክንሞት የብልናይ እና እዘን ኣሕዋትና እዚአን ኣብ ገዛ ዘለዋ ይኹን ኣብ በረኻ ዘለዋ ብምርዳእ ጠንኪረን ክቃለሳ፣ ኣብ ገዛ ዘለዋ ድማ ንክወፃ ፃዕታት እየ ዝገብር ማለት እዩ። ዘሕልፎ መልእኽቲ ኩሉ መንእሰይ ትግራይ፣ ኣብ ገዛ ዘሎ መንእሰይ ትግራይ ኣብ ገዛ ኮይኑ ካብ ዝሕረድ፣ ናብ ሜዳታት ትግራይ ወይ ከዓ ናብ ቃልሲ ተፀንቢሩ ነቶም እዚ ዘይሰብኣዊ ዝኾነ ግፍዕታት ዝፈፅሙና ዘለዉ ፀላእቲ፣ ወረርቲ፣ ሻዕብያን ኣብይን ነዚኦም ሕኒኡ ንምፍዳይ ኣብ ገዛ ካብ ዝመውት ታሪክ ሰሪሑ፣ ከም ኣያታቱ ወፂኡ ናብ ቃልሲ ተፀንቢሩ ፀላእቶም ዘንብርኩ ከለዉ መንገዲ ክፈጥር ከም ዘለዎ፣ ኣብ ገዛ ኮፍ ክብል የብሉን። ኣብ ገዛ ኮይኑ ካብ ዝመውት ናብ ቃልሲ ተፀንቢሩ፣ ናብ ሰራዊት ትግራይ ተፀንቢሩ ፀላእቱ ዝምስሰሉ ዝኽእል መንገዲ ክፈጥር ከም ዘለዎ እየ ዝገልፅ ማለት እዩ። ትግራይ ትስዕር፣ ትግራይ ትዕወት። ኣብ መወዳእታ እቶም ተመረቕቲ ሰራዊት ትግራይ ምእንተ ታሪኽናን መንነትናን ሓድነትና ኣስጢምና ኣብ ቃልሲ ዓሲልና መሰል ዓርሰ ውሳነናን ዓርሰ ምሕደራናን ክነረጋግፅ ይግባእ ክብሉ ገሊፆም። ሃለዋትናን ድሕንነትናን ብቕልፅምና። ተወልደብርሃን ሰሎሞን ካብ ሓራ መሬት ትግራይ። ትግራይ ትስዕር። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ እነሰግሮ ብብልሓት፣ እነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ንኽወፅእ ተፃብኦታት ጠጠው ንክብሉን ንሰብኣዊ ሓገዝ ድማ ብዘይገለ እገዳ ናብ ዝጠመዩ ወገናት ንኽባፃሕ መራሕቲ ኣባል ሃገራት ጉጅለ ሸውዓተ ኣተሓሳሲቦም። መራሕቲ ኣባል ሃገራት ጉጅለ ሸውዓተ ትማሊ ኣኼብኦም እንትዛዝሙ ኣብ ዘውፅእዎ መግለፂ፣ ኣብ ትግራይ ዘጋጠመ ሰብኣዊ ቅልውላውን ተኸሲቱ ዘሎ ሓደጋ ጥሜትን ከም ዘተሓሳሰቦም ብምሕባር፣ ፋሽስቲ ኣብይ ኣሕመድን መላፍንቱ ዝኾኑ ሓይልታት ወረርትን ንጾታዊ ዓመፅ ሓዊሱ ይፍጽምዎም ንዘለዉ ግፍዕታት ኮኒኖም። እቶም መራሕቲ ላዕለዋይ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ዝጀመሮ ምጽራይ ገበናት ተጠናኺሩ ንኽቕጽልን ገበነኛታት ድማ ናብ ሕጊ ንኽቐርቡን ኣተሓሳሲቦም እዮም። ብዘይካዚ እቶም መራሕቲ ተጻብኦታት ብህጹጽ ጠጠው ንኽብሉ፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ድማ ከይወዓለ ከይሓደርም ካብ ትግራይ ንኽወጽእን ሰብኣዊ ሓገዝ እውን ብዘይገለ እገዳ ኣብ መላእ ትግራይ ንኽከፋፈልን ኣገንዚቦም ኣለዉ። ብተወሳኺ ኣብ ኢትዮጵያ ዘለዉ ጸገማት ፖለቲካዊ ፍታሕ ንኽረኽቡን ሃገራዊ ዘተ ንኽሳለጥን ጸዊዖም። ብኻልእ ዜና፣ ኣብ ሃገረ እንግሊዝ ዝነብሩ ተጋሩ ዲያስፖራ ኣብ ኮርንዋል ኣብ ዝተሳለጠ ኣኼባ መራሕቲ ጉጅለ ሸውዓተ ድሙቕ ሰልፊ ኣካይዶም። እዞም ተጋሩ ዲያስፖራ ፋሽስቲ ኣብይ ኣሕመድ ምስ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ብምዃን ይፍጽምዎ ዘለዉ ምጽናት ዓሌት ጠጠው ንክብል መራሕቲ ኣባላት ሃገራት ጉጅለ ሸውዓተ ስጉምቲ ንኽወስዱ ጸዊዖም ኣለዉ። G7 act now! G7 act now! US act now! US act now! US act now! US act now! Stop using chemical weapons in Tigray! Stop using chemical weapons in Tigray! Stop using chemical weapons in Tigray! ኣብዚ እዋን ኣብ ትግራይ ሕሱብ ሰብ ስራሕ ጥሜት ከም ዝተኸሰተን እዞም ነዚ ጥሜት ክኽሰት ዝገበሩ ሓይልታት ወረርቲ ድማ ኣብ ልዕሊ ገበርቲ ሰናይ ትካላት ብሰንኪ ዘንበርዎ እገዳ ምንቅስቓስ ህዝቢ ትግራይ እኹል ረድኤት ክረክብ ከም ዘይከኣለን ቢቢሲ ኣፍሊጡ ኣሎ። ኣብዚ ጉዳይ ዘድሃበ ተወሳኺ ጸብጻብ ቢቢሲ ቀጺሉ ክቐርብ እዩ። ብውድብ ሕቡራት ሃገራት ዝድገፍ ደረጃ ሕጽረት ምግቢ ዝግምግም መዐቀኒ ዝተወሃሃደ ምምዳብ ደረጃታት ውሕስነት ምግቢ፣ Integrated Food Security Phase Classification ወይ ድማ IPC ተባሂሉ ዝጽዋዕ ተበግሶ ዘውጽኦ ጸብጻብ፣ ኣብ ትግራይ ኣስታት 350,000 ሰባት ኣብ ደረጃ ሓሙሽተ ማለት እውን መቕዘፍቲ፣ ካልኦት ልዕሊ 1.8 ሚልዮን ድማ ኣብ ደረጃ ኣርባዕተ ማለት እውን ህጹጽ ስእነት ምግቢ ተሰሪዖም ኣለዉ። ኣብ ርሕቕ ዝበለ ገጠራት ትግራይ ሰባት ሞይቶም ሓዲሮም ይርከቡ ከም ዘለዉ ቢቢሲ ትግርኛ ጸብጺቡ። ጥሜት ኣዝዩ ሕሱም ኣማውታ እዩ። ምኽንያቱ እቲ ብሕጽረት ምግቢ ዝተጎድአ ሰብነት ነታ ቁሩብ ህይወት ክተጽንሕ እትኽእል ንእሽተይ ሓይሊ እንተረኸበ ብዝብል ንናይ ባዕሉ ክፍሊ ኣካላት ክምገብ ስለ ዝግደድ። ብመሰረት ካብ ትግራይ ዝወጹ መረዳእታታት ድማ ኣስታት 300,000 ህጻናት ሞይቶም ከይኾኑ ስግኣት ኣሎ። ኣብዚ ሕዚ እዋን ኣብ ትግራይ ዝናብ ክረምቲ እንተሃለወ እኳ ሓረስቶት ግን ክሓርሱ እናተገበኦም ነዚ ክገብሩ ከም ዘይከኣሉ ሰራሕተኛታት ትካላት ረድኤት ሻቕሎቶም ይገልጹ። እቲ ዝኸፍአ ድማ ወታደራት ኣይትሓርሱን፣ ምህርቲ እውን ኣይትሓፍሱን፣ ነዚ ክትገብሩ እንተፈቲንኩም ክንቐጽዐኩም ኢና እናበሉ የፈራርሕዎም ምህላዎም እዩ። ኣብ ርሕቕ ዝበሉ ገጠራት ዝርከቡ ሓረስቶት ግና ብለይቲ ኣብዕሮም እናጸመዱ ኣብ ጸልማት ክሳብ ወጋሕታ ክሓርሱ ይፍትኑ ኣለዉ። እዚ ሕሱም ጥሜት ሰብ ዝፈጠሮ ወይ ድማ ብሰንኪ መንግስቲ ፋሽስት ኣብይን መላፍንቱ ዝኾኑ ወረርትን ዝተኸሰተ ከም ዝኾነ ዝሓበረ ቢቢሲ፣ ምኽንያቱ ድርቂ ዝበሃል የለን፣ ዓሚ ዝተኸሰተ ወራር ኣንበጣ እውን ሎሚ የለን ኢሉ ኣሎ። ብዘይካዚ ኣብ ትግራይ 22,000 ደቂ ኣንስትዮ ግዳያት ጾታዊ መጥቃዕቲ ከም ዝኾናን እዘን ደቂ ኣንስትዮን ኣዋልድን ነቲ ዝበጽሐን ጾታዊ መጥቃዕቲ ክሓብእኦ ስለ ዝመረጻ ጸገም ምግቢ ከም ዘጋጠመን እቲ ዜና ሓቢሩ። ብኻልእ ወገን ትካላት ረድኤት ቅልጡፍ ምላሽ ኣይህቡን ዘለዉ ብሰንኪ ስግኣት ጸጥታን ካብ ሰበ ስልጣናት ፋሽስት ኣብይ ዘጋጥሞም ናይ ኣሰራርሓ ማሕለኻታትን ይተኣጓጎሉ ከም ዘለዉ እቲ ጸብጻብ ኣመልኪቱ ኣሎ። ረድኤት ጽዒነን ዝጓዓዛ መኻይን ጽዕነት፣ መኻይን ጽዕነተን ምስ ተራገፈ ነቲ እኽሊ ይስረቕ ከም ዘሎን ወታደራት ውልቀ መላኺ ኢሳያስ ረድኤት ምስ ተኸፋፈለ ሽዑ ንሽዑ መጺኦም ነቲ ምግቢ ከም ዝወስድዎ፣ ኣብ ትግራይ ረድኤት ካብ ዘድልዮ 5.2 ሚልዮን ህዝቢ እቲ 13 ሚእታዊ ጥራሕ ሓገዝ ከም ዝበጽሐሉን እቶም ወታደራት ጸላኢ ከም ዝርከብዎን ይግለጽ። ጸብጻብ ውድብ ሕቡራት ሃገራት ከም ዘመልክቶ፣ ኣብቲ ዝሓለፈ ወርሒ ጥራሕ ወታደራት ፋሽስት ኣብይ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ረድኤት ከይሓልፍ ብምኽልኻል 129 ግዘ ጥሕሰታት ተበጻሕነት ረድኤት ከም ዝፈጸሙ ቢቢሲ ኣመልኪቱ ኣሎ። ኣብ መወዳእታ፣ ብሓጺር ፊልሚ ተዓዋታይ ጉማ ዝተባህለ ሃገራዊ ሽልማት ፊልሚ ዝኾነ ኣርቲስት ኢሳያስ ታደሰ ናብ ሜዳ ትግራይ ከም ዝወረደ ትካት ሚድያ ገሊጹ ኣሎ። ኣርቲስት ኢሳያስ ቅድሚ ሰለስተ ኣዋርሕ ኣቢሉ ሽልማቱ እንትቕበል ኣብ ሕቑፊ ጸላኢ ኮይኑ ብዛዕባ ስቓይ ህዝቡ ኣብ መድረኽ ብትብዓት ከም ዝተዛረበ ዝዝከር እዩ። የቐንየለይ። ክቡር ወላዲ ጋሽ ብርሃነ መዋ ከም ዝተዛረብዎ፣ ምንም ዓይነት ስምዒት ንዚ መድረኽ እዚ ከም ዘየደብዝዞ ተስፋ ይገብር። ኣብዚ ዓብዪ መድረኽ እዚ ብሉጽ ስራሕ ሰሪሕኻ ተባሂለ ክሽለም እንተለኹ፣ ብጣዕሚ ዓብዪ ታሕጓስን ክብርን ክስምዐኒ መተገበአ። ይኹን ደኣ እምበር፣ ኣደይ ደም ንብዓት እናነብዐት፣ ሓወይ ተቐቲሉ ናብ ገደል እናተወርወረ፣ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ፣ ታሕጓስ ክስምዐኒ፣ ክብሪ ክስምዐኒ፣ እቲ ስምዒት እሱ ከምጽእ ዓቕሚ ይሓጽረኒ። ይኹን ደኣ እምበር፣ ንብዓት ኣደይ እንትሕበስ፣ ክብሪ ዓደይ እንትምለስ ከርክበሉ እየ። ሰላምን ራህዋን ንኹሉ ወዲ ሰብ። የቐንየለይ። ብተመሳሳሊ፣ ኣቦ ወንበር ሳልሳይ ወያነ ትግራይ ኣይተ ሃይሉ ጎድፋይ ቅድሚ ሒደት መዓልትታት ናብ ሜዳ ትግራይ ከም ዝወረዱ ዝፍለጥ ኮይኑ፣ ኣብዚ ሕዚ እዋን ብኣሽሓት ዝቑጸሩ መናእሰይ ትግራይ ካብ ኩለን ከተማታትን ገጠራትን ትግራይ፣ ከምኡ እውን ካብ ዝተፈላለዩ ከባብታት ኢትዮጵያን ሃገራት ወጻእን ናብ ቃልሲ እናወሓዙ ከም ዝኾኑ ዝፍለጥ እዩ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።